ጸልዩ ስለ ዝጸናሕና ብቐጥታ ናብ ቃል ኣምላኽ ክኸይድ እየ። ኣምላኽ ይመስገን። ነዚኣ መዓልቲ ምስ ሓሰብኩ ጥራይ ዘይኮነስ፣ ኣምላኽ ከኣ እዚ ጽቡቕ ነገር ምስ ገበረልና፣ ነቲ ማሕበርና እንኮላይ ጎይታ ዝሃበኒ ቃል ነይሩ ማለት እዩ። ኣምላኽ ይመስገን። ኣብኡ ኸዓ ኣገልጊለዮ ነይረ። ኣብዚ ኸዓ ንዕኡ ናይ ትህኪት ዘይኮነሲ ክደግሞ ጽቡቕ ኮይኑ ተራእዩኒ ማለት እዩ። ኣምላኽ ይመስገን። ሬሌቫንት እዩ ኢለ ስለ ዝሓሰብኩ ነዚ ማለት እዩ። ኣምላኽ ይመስገን። የሱስ ክርስቶስ ጎይታ እዩ። ኣሜን ዶ? የሱስ ጎይታ እዩ። ኣምላኽ ይመስገን። ሕጂ ኣትሊስት ገለ ነርቭስ ወፂልና ኣሎ። ኣምላኽ ይመስገን። ተሓጒስና ሰብና ጎይታ እዩ። ኣምላኽ ይመስገን። እቲ ሎማዓንቲ ሒዝዮ ዝመጻኹ ኣርእስቲ ካልእ ዕድል ዝብል ኣርእስቲ እዩ። ኣምላኽ ይመስገን። ካልእ ዕድል ወይ ድማ ኣናደር ቻንስ ዝብል ቃል እየ ሒዘልኩም መፅየ ዘለኹ። ኣምላኽ ይመስገን። ምክንያቱ ኣምላኽና ናይ ካልእ ዕድል ኣምላኽ እዩ። ኣምላኽ ይመስገን። እዚ ዘለናዮ መድረኽ ከዓ ናቱ መግለፂ እዩ። ኣሜን ዶ? ኣምላኽ ካልእ ዕድል ስለ ዝሃበና እዩ። ሓቂ ክንፋቐር እንኮላ እዩ። እንደገና ቻነል ስለ ዝሃበና ኣምላኽ ይመስገን። ኣቬኒው ስለ ዝሃበና፣ መድረኽ ስለ ዝሃበና። ገሌና ተፃዋዊና ንኸይድ ነርና፣ ገሌና ገለ ንኾን ነርና፣ ክንኮን ንኽእል ኢና። ግን ሕጂ እግዚኣብሔር ሲ እንደገና ናይ ፍቕሪ መድረኽ ክንፍጥር እግዚኣብሔር ዕድል ስለ ዝሃበና፣ እኳ ከነገልግል ቃሉ ክንዛረብ ኣብ ማእከልና ዕድል ስለ ዝሃበና፣ ክብሪ ንጎይታ የሱስ ይኹን። ህይወትና ኸዓ ብኸምኡ ዝተመልአ እዩ። ኣሜን። ብዕድላት ዝተመልአ እዩ። እግዚኣብሔር ኩሉ ግዜ ዕድላት ዝህብ ኣምላኽ። ቅድሚ ዕድላት ምዝራበይ ግን ኣብ መጽሓፍ ቅዱስና እግዚኣብሔር ዕድል ጥራይ ዘይኮነ ዝህበካሲ፣ ኣምላኽ ካብ ዘየለ እዩ ናብ ሓደ ዘገርም ነገር ከማን ዘእተወና። ሓቂ ታሪኽና ከይድና ድሕሪ ድሕሪት መሊስናዮ። ኣነሲ ኣምላኽ ቅድሚ ንዓይ ምጽዋዑ፣ ኣምላኽ ቅድሚ ናብ ቤቱ ንዓይ ቅድሚ ምትካሉሲ፣ ኣነስ ገለ ነይረ እየ ዝብል ሰብ መን ኣሎ ኣብዚ? ኣነስ ኣድሓኒ፣ ኣነስ ቁሩብ ካብቶም ካብ ምሩጽ ዘርኢ እየ ዝብል መን ኣሎ? ብስሩ ኤርትራዊ ምዃንካ ጥራይ ይዓጽወካ እዩ ማለት ኣለና። ብዙሕ ከይዘመንኩም ከለኹም ኣብኡ ዶ ከብለኩም ማለት ወያ ገሌና ሃይ ትራያምስ ኣበይ ከም ዘላ ክትነግሮም ኤርትራ ጥራይ ትደክም ካብ ኮንካ ትፍለጥ ዓዲ ኣይኮነትን። ስለዚ ዋላ ገሌኹም ትምክሑ ተኾይንኩም ኣብዚኣ ዶ በሉ፣ ከቐጽለኩም ማለት እዩ። ኣምላኽ ይመስገን። ኣምላኽ ግን ሰብ ገይሩና እዩ። ኣሜን። ናቱ ኸዓ ስለ ዝበልጽ ኣምላኽ ዝተመስገነ ይኹን። ስለዚ መጽሓፍ ቅዱስና ከይድና እንተ ኣርኢናዮ ብኸምዚ ዝተመልአ ነገር እዩ። ኣምላኽ ይመስገን። ድሕሪት ከይድካ እንተ ደኣ ኣንቢብና ጊዴዎን እንድሕሪ ወሲድናዮ ሲ ጊዴዎን ዘገርም ጀነራል እዩ ናይ እግዚኣብሔር። ሓቂ ክውድእ ከሎ ታሪኹ መቸም ንእስራኤላውያን ካብ ሚድዮናውያን ዘናገፈ ኣዝዩ ዓቢ ናይ እግዚኣብሔር ሰብ ምዃኑ ኢና ንፈልጥ። መጀመርትኡ ግን መጽሓፍ ቅዱስ ስቕ ኢሉ ኣይኮነን ሓዲጉልና። ሓቂ ክጅምር ከሎ ካበይ እዩ ኣጀሚርዎ ንጊዴዎን? ካብ ምዝባጥ ስርናይ እዩ። ሓቂ ብድሕሪት ኮይኑ ተሓቢኡ ፈሪሁ ጃጅዩ ንዝነበረ ሰብ እዩ ጎይታ ጸዊዑ ንዕኡ እንታይ ገይሩ? ሓደ ጅግና ገይርዎ ማለት እዩ። ኣምላኽ ይመስገን። ሳኦል ዝበሃል ሓደ ሰብኣይ ነይሩ። ቁመቱ እኳ ቁርብተይ ነይራ፣ ሓንቲ ጽብቕቲ ነገር ግን ነታ ቁመቱ ትበቅዕ። ጆሲ ሓው ይስሓቅ ኣሎ፣ ቁመቱ ጽብቕቲ እያ ኢሉ ኣምላኽ ይመስገን። ግን ነታ ቁመቱ ትበቅዕ ስራሕ ግን ኣይኮነትን ነይራ። ሓቂ ኣብ ምድላይ ኣድጊ ተዋፊሩ ዝነበረ ሰብኣይ እዩ። እሱ ዝነበረ ኣብ ምድላይ ኣድጊ። እቲ ኣምላኽ ንዕኡ ዝሓሰበሉ ሓሳብ ግና እንታይ ነይሩ? ንግስነትን ክብርን እዩ ዝነበረ። ኣምላኽ ይመስገን። ስለዚ እግዚኣብሔር ንሳኦል ከማን እንታይ ገይርዎ? ሰብ ገይርዎ። ካብ ምንታይ? ካብ ምድላይ ኣድጊ ማለት እዩ። ኣምላኽ ይመስገን። ዳዊት እንተ ደኣ ርኢና፣ ምጉሳይ ዝነበረ፣ ዝጓሲ ዝነበረ ሰብኣይ እዩ። ሓቂ ዝጓሲ ዝነበረ፣ ደድሕሪ ባጊዕ ዝኸይድ ዝነበረ፣ ኣቦኡ እኳ ብዛዕባ ንግስነት ሓሲቡ ካልእ ዝቐብእ ነቢይ ኣብቲ ቤት እቲ ምስ መጸ፣ እዚ ሲ ክኸውን ሲ ኣይክእልን እዩ ኢሉ ዝረስዖ። ገለ ዶ የብልካን እዩ ተረፍ ተባሂሉ ዝተዘከረ ተረፍ ሓሳባት እዩ ነይሩ። ኣብ ስድርኡ ከማን ማለት ሓቂ መጽሓፍ ቅዱስ መቸም ከጸናንዓና ኢሉ እንታይ ከም ዝብል ትፈልጡ ኢኹም? ወላዲት ዶ ንውሉዳ ክትርስዕ ይከኣላ እዩ ኢሉ ምሾ? ምናልባት ግን ኢሉ ምሾ? ምናልባት ኣዴኻ ክትርስዓካ ትኽእል እያ። ንዳዊት ከማን ረሲዖሞ ገዝኡ ማለት። ኣነ ግና ከምኡ ኣይኮንኩን ኢሉ ኣምላኽ ይመስገን። ከምኡ ስለ ዝኾነ ኸዓ እግዚኣብሔር ንዳዊት ዘኪርዎ፣ እግዚኣብሔር ዝተመስገነ ይኹን። ካብኡ ድማ ናበይ ኣእትይዎ መሲልኩም? ንዘለኣለም መስፍን እስራኤል ክኸውን ገይርዎ። ንጉስ ጥራይ ኣይኮነን ገይርዎ እግዚኣብሔር ንዳዊት። ናይ ዘለኣለም ንግስነት እዩ ሂብዎ ኣምላኽ ይመስገን። ካብ ቤቱ ንጉስ ዘየቋርጽ ጎይታ የሱስ ክርስቶስ ከማን ኣብታ ዙፋን ኣቦኡ ዳዊት እዩ ተቐሚጡ። ኣምላኽ ይመስገን። ኣሜን ዶ ክሰምዕ? እዚ ፕሪቪሌጅ እዚ ክረክብ ዝኸኣለ ካብ ሮያል ፋሚሊ ስለ ዝመጸ ኣይነበረን። ሓቂ ካብ ምጉሳይ ኣባጊዕ እዩ ማለት እዩ። ኣምላኽ ዝተመስገነ ይኹን። ከምኡ ድማ ኣብ መጽሓፍ ቅዱስና ካልኦት ኣንስቲ ኣለዋ። መቸም ማቴዎስ ምዕራፍ 1 ክተንብብ ከለኻ እተን ቀዳሞት ጥቕስታትሲ እተን ዘሰልችዋ ዝመስላ ጥቕስታት እየን። ሓቀይ ዶ? ክስቶ ንክስቶ ወለደ ይብል ምሽ? ግን ድሕሪ ኣስተብሂልኩም እንታይ እዩ ዝብለና? ክስቶ ካብ ረሃብ ንመን ወለደ? ንቦኣዝ ወለደ ኢሉ ክጠቅስ ከሎ መጽሓፍ ቅዱስ he cares ማለት እዩ። ኣምላኽ ይመስገን። ኣሜን። ካብ ረሃብ ኣየነይተን ረሃብ እያ ምድንግራት ምእንቲ ከይህሉ እታ ኣመንዝራ ማለት እዩ። ሓቀይ ዶ? ምናልባት ካልእ ደሓን ዝኾነት ረሃብ ነይራ ከይትኸውንሲ እታ ኣመንዝራ ማለት እዩ። ኣምላኽ ግን ደጊም ነታ ኣመንዝራ ናበይ ቀይርዋ? ታሪኻ ቀይርዎ። ኣምላኽ ይመስገን። ኣሜን ዶ ክሰምዕ? የሱስ ክርስቶስ ጎይታ እዩ። ሩት ከምኡ ሞኣባዊት ሰበይቲ እያ ነይራ። እዛ ሞኣባዊት ሰበይቲ ብዙሕ ዘገርም ታሪኽ ኣይነበራን። ሓቂ ዝተዘምተት እያ ነይራ። ሰብኣያ ዝተወድኣ፣ ሓማታ ባንክራፕት ዝኾነት፣ ንዓዲ ሓማታ ድማ out of goodwill ትምለስ ዝነበረት ሰበይቲ ደኣ እምበር ዘለዋ ትሕዝቶ ዝዝከር ነገር ዝነበራ ሰበይቲ ኣይነበረትን። ኣምላኽ ግና ንቦኣዝ ዝበሃል ሰብኣይ ንኽትወርሳ ገይሩ፣ ብኣኣ ኸኣ ነዚ ንሕና እንዛረበሉ ዝጸናሕና ዳዊት ከተንስኦ ፈትዩ። ኣብ ሓረግ ናይ ጎይታ የሱስ ክርስቶስ ከኣ ስፍራ ሂብዋ ማለት እዩ። ኣምላኽ ይመስገን። ኣሜን ዶ? ከምኡ ካልኦት ኩሎም ሃዋርያት ጳውሎስን ንጥቀስ፣ ጴጥሮስን ንጥቀስ፣ ኩሎም ኣጀማምርኦም ናቲንግ እዩ። ሓቂ ጴጥሮስ ካብ ምንታይ እዩ መጺኡ? ካብ ምግፋፍ ዓሳ። ብዛዕባ ጴጥሮስ ብዙሕ ክዛረብ ስለ ዝኾንኩ ክጸንሓለይ። ጳውሎስ ድማ ካብ ምንታይ እዩ መጺኡ? ካብ ምስጓግ ማሕበር። ናብ ምንታይ ተሰጊሩ? ነታ ማሕበር ካብ ኩላቶም ዝያዳ እንታይ ዝገበረ? ዝዓየ። ከማያ ተጻሒፋ ኣላ። ባዕሉ ጳውሎስ ብዛዕባ ርእሱ ክዛረብ ከሎስ ካብ ኩላቶም እንታይ ገበርኩ እምበር ዝያዳ ዓየኹ እምበር እዩ ዝብል። ኣምላኽ ይመስገን። ስለዚ ነታ ማሕበር ዝሰጎጋ ሰብሲ ዝያዳ ኩለን ዝዓዪ ካልእ ሰብ ተቐይሩ ማለት እዩ። ኣምላኽ ይመስገን። እዚ መን እዩ ገይርዎ? ንሱ እቲ ጸዋዒ እዩ። ኣምላኽ ዝተመስገነ ይኹን። ኣሜን ዶ? ካብ ጳውሎስ መቸም ኣይኮነን። እንዳሳጎገ ነዛ ማሕበር ክኸይድ ኢሉ ክውድእ ኢሉ ዝሓሰበ ዝነበረ እዩ። ኣምላኽ ዝተመስገነ ይኹን። ጴጥሮስ ከ ካብ ምንታይ እዩ መጺኡ? ካብ ምግፋፍ ዓሳ እዩ መጺኡ። ጎይታ ግና እንታይ ገይርዎ መሲልኩም? ገፋፍ ሰብ ገይርዎ። ካብ ገፋፍ ዓሳ ከዓ እንታይ ዓይነት ገፋፍ ዓሳ እዩ ነይሩ ጴጥሮስ? ፈራህ ገፋፍ ዓሳ እዩ ነይሩ ማለት። ኣቂሩ ጃጃዊ ፈራህ ገፋፍ ዓሳ ዝነበረ ናብ ሓደ ጅግና ተባዕ ገፋፍ ሰብ ቀይርዎ ማለት እዩ። ኣምላኽ ይመስገን። He completely switched him up። ስለዚ እግዚኣብሔር ዝተመስገነ ይኹን። ኣምላኽ እዩ ካብ ወላ ሓንቲ ዝጽዋዕና ማለት እዩ። ኣሜን ዶ ክሰምዕ? ስለዚ ህላውነትና፣ ታሪኽና ኣብ ቤት እግዚኣብሔር ክንነብር ከለና ንድሕሪት ተመሊስና ኣነ እኮ ወላ ሓንቲ ኣይኮንኩን ዘብል ነገር እንድሕር መጻና ኣሎ ኮይኑ እዚ ካብ መን እዩ? ካብቲ እኩይ እዩ ማለት እዩ። ኣምላኽ ይመስገን። ንዓና እግዚኣብሔር ክመርጸና ከሎ ሓቂ እዩ፣ ወላ ሓንቲ ስለ ዘይኮና እዩ መሪጽና። ከምኡ ዶ ኣይኮነን? መጽሓፍ ቅዱስ እንታይ ይብል መሲልኩም? ቆሮንጦስ ጳውሎስ ክዛረብ ከሎ፣ ኣሕዋተይ ኣብቲ ጽዋዕኹምዎ ተመልከቱ፣ ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጨዋታት እንታይ ይኾኑ? ኣይተጸውዑን። ጳውሎስ ከምዚ ክብል ከሎ ንምንታይ ከምኡ ከም ዝብል ዘሎ ትፈልጡ ዲኹም? እቲ ጻውዒት፣ እቲ ንስኹም ተጸዊዕኹምሉ ዘለኹም ጻውዒት፣ ብቕዓቱ፣ ደረጅኡ ናይ መን ደረጃ እዩ? ናይ ጨዋታት፣ ናይ ስልጡናትን ናይ ለባማትን ደረጃ እዩ ማለት። ስለዚ ነዚ ክጽውዑ ዝግብኦም ዝነበሩ ሰባትሲ ጨዋታትን ስልጡናትን ዓበይትን ሃብታማትን እዮም ነይሮም። መቸም እቲ ንክርስትናና ኣዝዩ መናሸዊ ዝገብሮ ኣብ ዓለም እንታይ ምዃኑ ትፈልጡ ኢኹም? ኣብኡ እኮ ዝተዋረደ ሰብ ጥራሕ እዩ ዝኸይድ እዩ ዝበሃል። ሓቂ እንዴ? ሓቂ እዩ ሓስብ። ከምዚ ከማይ ማለት እዩ። እስካረባ ተኸም ኢኹም መጺኹም መስለኒ ናብ ጎይታ ኣምላኽ ይመስገን። ንሕና ግን ከምኡ ኢና፣ we're nobodies፣ ኣምላኽ ይመስገን። ንሕና ዕቑባ ደሊና ዝመጻና ህዝቢ ኢና፣ ኣምላኽ ይመስገን። ኣሜን። ኣምላኽ ጸግዒ ክኾነና ኢልና ዝመጻና ህዝቢ ኢና፣ ኣምላኽ ይመስገን። ከምኡ እያ ተመሊኣ ቤት እግዚኣብሔር ማለት እዩ። ግን ከምኡ ጌርና ኣይኮናን ወዲእና። ኣሜን። ብኸምኡ ኣይኮናን ወዲእና። ክንኣቱ ከለና ኢና ከምኡ ኣቲና ደኣ እምበር፣ ክንወጽእ ከለና ግን ከምኡ ኮይንና ኣይኮናን ንወጽእ። ክንመላለስ ከለና ከምኡ ኢልና ኮና ንመላለስ። ምክንያቱ መጽሓፍ ቅዱስ እንታይ ዝብል መሲልኩም? ንስኻትኩምሲ ነቲ ካብ ኣምላኽ ንጥበብን ንጽድቅን ንምቕዳስን ዝኾነና ክርስቶስ የሱስ ኢኹም እዩ ዝብለና። ኣሜን። ካብ ኣምላኽ ሰብ ንእግዚኣብሔር ኣምላኽሲ ንሰብ ክህቦ ምስ ደለየ፣ ውህበት ክህቦ ምስ ደለየሲ እንታይ ገይሩ መሲልኩም? ሎማዓንቲ ሓንቲ ኤነትረ፣ ድሕሪ ወርሒ ድማ ካልእ ኤነትረ ውህበት ክህቦ እየ እንዳበለሲ፣ ነትረን ዘይትፈልጡ ድማ እዘን ትራክ ማለት እዩ፣ ነዞም ደቂ ዓዲ ማለት እዩ። በብሓደ ደሓን ከራግፈሎም እየ ንገዝኦም ኢሉ በብእዋኑ ምእንቲ ከይቦምሲ እንታይ ገይሩ መሲልኩም ኣምላኽ? ንውህበቱ ኩሉ ጠቕሊሉ ኣብ መን ኣቐሚጦ? ኣብ ክርስቶስ የሱስ ኣቐሚጦ። ብዘሎ ምልኣት መለኮት ብስጋ ኣብ መን ሓዲሩ ኣሎ? ኣብ የሱስ ክርስቶስ ሓዲሩ ኣሎ ማለት እዩ። ንስኻትኩም ከኣ ብመን ተመሊእኹም ኣለኹም? ብኡ ተመሊእኹም ኣለኹም ኢሉ። ወይለይ፣ እንታይ ደኣ እሞ ንደሊ? ኣምላኽ ይመስገን። He gave us everything ማለት እዩ። ኣምላኽ ይመስገን። ኣምላኽሲ ሃብቱ፣ ጥሪቱ፣ ዘለዎ ኩሉ እዩ ሂብና ማለት እዩ። ኣምላኽ ይመስገን። ንመን? ነቶም ኖባዲስ ማለት እዩ። ነቶም ወላ ሓደ ዘይኮና ሰባትሲ ኣምላኽ ኣምጺኡ ናቱ ኩሉ ሂቡና። እግዚኣብሔር ይመስገን። ናቱ ኩሉ ኸኣ የሱስ እዩ። ኣምላኽ ይመስገን። ምኽንያቱ ኣብ የሱስ ዘይተጠቕለለ፣ ዘይተዓጸወ፣ ዘይተዓሸገ ነገር የልቦን። ኣምላኽ ይመስገን። ተከፊትካዮ ኩሉ ነገር ዘውጽእ ፓኬጅ እዩ። ኣምላኽ ይመስገን። ምኽንያቱ ምልኣት መለኮት ኩሉ ኣብኡ እዩ። ምድሪ ኩላ ብመን እያ ተፈጢራ? ብቃሉ ዝፈጠረ፣ ብወዱ ገይሩ ዝፈጠረ ኩሉ ነገር ብመን ኣጽኒዕዎ ዘሎ? ብሓይሊ ቃሉ እንታይ ገይርዎ ዘሎ እዩ ዝብለና? ኣጽኒዕዎ ዘሎ እዩ ዝብለና። ምድርሲ ደው ኢላ ዘላ ጎይታ ባዕሉ ብቃሉ ደው ክትብል ኣዚዝዋ ስለ ዘሎ ጥራሕ፣ እመት ከይትንቀሳቐስ ከም ዘላታ ክትከውን ስለ ዝበላ ጥራሕ ምድሪ ከም ዘላታ ኮይና ዘላ። ኣምላኽ ንእሽተይ ካብታ ቃሉ ተዘዝብልሲ ብኢዱ መሓዞ ከባና ኣምላኽ ኣየድልዮን እዩ ኣሕዋት። ኣምላኽ ኣብ ኣእዳዉ ኣይኮነን ሓይሉ፣ ኣብ ቃሉ እዩ ሓይሉ። ኣብቲ ዝተዛረቦ ቃል እዩ ከማን ሓይሉ። ኣምላኽ ይመስገን። ምድሪ ኣብኡ እያ ጸኒዓ ዘላ። ብዘረብኡ ጥራይ ምድሪ ኩሉ ዘጽንዕ፣ ነቲ ዘየለ ናብ ህልዊ ዘምጽእ እግዚኣብሔር እዩ። ኣምላኽ ዝተመስገነ እዩ። ስለዚ እዚ ኣምላኽ እዚ እዩ እንታይ ገይሩና ማለት እዩ? ሰብ ገይሩና። ክብሪ ንሽሙ ይኹን። ኣሜን ዶ? ስለዚ ነዚ ጴጥሮስ እዚ ድማ፣ ነዚ ሕጂ ኣልዒልናዮ ዘለና ሰብኣይ ጴጥሮስ ኢና ከም ኤግዛምፕል ወሲድና ክንዛረብ ሎማዓንቲ። ንዕኡ ድማ ካብ ምግፋፍ ዓሳ ኣምጺእዎ። ኣብ ምግፋፍ ዓሳ ኣብ ገሊላ ትቕመጥ እንተ ደኣ ኮይንካ፣ ምግፋፍ ዓሳ ሓደ ዘገርም ፕሮፌሽን ኣይኮነን። ቤት ትምህርቲ ምኻድ ኣየድልየካን እዩ ማለት እዩ። ዳኒ ዘሎ ወዲ ዓሰብ እዩ ዘሎ። ዳኒ ሓቢብቲ ኣኹርና ዓዲ። ወዲ ዓሰብ እንተ ደኣ ኮይንካ፣ ነዚ ትምህርቲ እንዳሓሰብኩ ዝዝክረካ ነይረ፣ ብቐዳማይ ዋላ ኣብ ቸርች ከለኹ ማለት እዩ። ኣምላኽ ይመስገን። እዚ ኣብ ዓሰብ እንተ ደኣ ተወሊድካ፣ ኣብ ዓሰብ ከኣ እንተ ደኣ ዓቢኻሲ፣ ዓሳ ምግፋፍ ምኽኣል ወይ ምሕንባስ ምኽኣልሲ ቤት ትምህርቲ ምኻድ የድልየካ ዶ? ወይ ድማ ድሕሪ ምግፋፍ ዓሳ ክኢሉ እዩ ተባሂሉስ ዝግረም ዘገርም ነገር ኣይኮነን ማለት። ስለዚ እዚ ፕሮፌሽን እዚ ናይ በዓል ጴጥሮስ ፕሮፌሽን ንሰብ ገሊላ ንቡር ፕሮፌሽን እዩ ማለት፣ ኖርማል እዩ። ኣብ ዓድና መቸም ቀደም ትዝክሩ እንተ ደኣ ኮንኩም ኣብቲ ናህና ዕድመ ሰብ እንድሕሪ ክሰርሕ ደልዩ ናበይ እዩ ዝጎይ? ናብ ሚኒዋለ። ተዋሕደ ዝሓን ከይደ ሚኒዋለ ገዚእ ሰሪሐሲ ናይ ጥራዘይ ክገዝእ ዝብል ሰብሲ ብዙሕ ነይሩ እዩ። ሓቂ? ከም ዘየርከብኩምሉ ማለት እዩ። ሚኒዋለ ንምዃን ግን ወላ ሓንቲ ኣየድልየካን እዩ። ክልተ ኣእጋርን ክልተ ኣእዳውን ጥራሕ እዩ ዘድልየካ። ሓቂ? ጎይታ ይባረክ። ጴጥሮስ ድማ ከምዚኣ እዩ ነይሩ። ኣብ ገሊላ it's not amazing ማለት እዩ። ገፋፍ ዓሳ ምዃን ዘገርም ኣይኮነን። እቲ ዘገርም ካብቶም 12 ሃዋርያት ናይ ጎይታ የሱስ ክርስቶስ እቶም ሸውዓተ ምስ ምግፋፍ ዓሳ ብቐጥታ ይኹን ብተዘዋዋሪ ምትእስሳር ዝነበሮም ሰባት እዮም ነይሮም። ጎይታ ነቶም ሕሱራት መሪጹ ማለት እዩ። ኣምላኽ ይመስገን። ነቶም ወላ ሓደ ዘይኮኑ ኣብቲ ዘመን ከማን ሶሽዮሎጂካሊ ክትሪኦም ከለኻሲ እዚኦምሲ ዋው ዘገርሙ እዮም ዘይበሃሉ ምዃኖም ኣብ ግብረ ሃዋርያት ምዕራፍ 2 ከይድና ርኢናዮ ማለት እዩ። ሓቂ እዩ። እዚኦምሲ ዘይተማህሩ ጨዋታት ምዃኖም እንታይ ይገብሩ ኣለዉ? ንሪኦም ኣለና ኢሎም። ኣሲ ዘገርም ነገር የብሎምን። ርኢኻዮምሲ ዋው ዘብል የብሎምን። ካብ ኣከዳድናኦም ጀሚርካ ማለት እዩ። ምስ ዓሳ ዝወዓለ ሰብ ከዓኒ ምስ እንታይ እዩ ወሲኽካ ማለት እዩ? ጨንኡ ወሲኽካ ማለት እዩ። ወላ ሓንቲ ዘብህግ ዘይብሉ ማለት እዩ። ግን he called them ማለት እዩ። ኣምላኽ ዝተመስገነ እዩ። ንዓና ከምኡ እዩ። ኣነ ኸዓ በሉ ማለት እዩ። ኣምላኽ ይመስገን። I had nothing። እግዚኣብሔር ንዓይ ክጽውዓኒ ከሎ፣ ንዓይ ከምጽኣኒ ከሎ፣ ብርሑቕ ከምጽኣኒ ከሎ ዝበሃገኒ ነገር የለን። እንድሕር ከምኡ ኮይና ቁሩብ ተይንሓስብ ኮይና ድማ ሎማዓንቲ ነዐርዮ ማለት እዩ። ኣምላኽ ይመስገን። ምኽንያቱ ንሕና ጽባቐ ምስቲ ናይ እግዚኣብሔር ጽባቐ ክወዳደር ከሎ ነጉድፎ እሞ ምስ ናይ እግዚኣብሔር ጽባቐ ቁሩብ ተይ ብላስፌሚ ከይኮነና ምስ ናይ ወላ ሓደ ኣብዚ ከተማ ዘሎ ጽቡቕ ሰብ ዋላ ተወዳዲርናሲ ደሓን ብሞራል ዘለዎ ሰብሲ ወላ ሓንቲ ዝብላዕ ነገር ዘለና ህዝቢ ኣይኮነን። እግዚኣብሔር ግን ብኸምኡ እዩ ጸዊዕና። ሽሙ ብሩኽ ይኹን። እቲ ዘገርም ተጸዊዕና ምስ መጻና ጽውዓና ጽቡቕ ምዃኑ ምስ ረኣና ኣብታ ጽውዓና ተሓጒስና ንነብር ሰባት እሞ ነቲ ጽውዓና ኣኽቢርና ንነብር ከይንኸውን ከኣ ንነብር ሰባት ከዓ ኣይኮና። ጴጥሮስ ምስ ጎይታ ክመላለስ ከሎ 3 ዓመትን ፈረቓሲ እዋይ ካብ ምግፋፍ ዓሳ ከማን ንስኻ ትፀውዓኒ ድሕሪ ሕጂ ንዓኻሲ ክነብረልካ እየ ኢሉ በቃ ኢዱ ሰብሲቡ 3 ዓመትን ፈረቓንሲ ከይጉሃዮ ንጎይታ ነቢሩ። ወዲእዋ ዶ ነንብብ ወይስ እንታይ ኢና ነንብብ? ጴጥሮስ ንጎይታ የሱስ ክርስቶስ እንታይ ነይሩ ኢና ነንብብ? ኣነ ክነግረኩም ከምኡ እኳ ኣይተንብቡን ኢኹም፣ ግን ኣነ ክነግረኩም ኩርኳሕ ነይሩ ክንብል ንኽእል ኢና። ሓቂ እኹርኩሖ እዩ ነይሩ ጴጥሮስ። ከመይ ነይሩ እንተ ደኣ ኢልኩምኒ፣ ኣምላኽ ንጴጥሮስ፣ ጎይታ ንጴጥሮስ ዝሓስበሉ ሓሳብ ካልእ። ጴጥሮስ ምስ ሓውን ምስቶም ካልኦትን መጺኡ ኸዓ እንታይ እዩ ዝብል? ኣብ መንግስትኻሲ ዝዓበየስ መን እዩ ኸዓ ይብል። ሓቂ ክሳዕ እታ መወዳእታ እኳ ደኣ፣ ክሳዕ እታ ጎይታ ናብ ሰማይ ዝኸደላ መዓልቲ ሲ ንመንግስቲ ንእስራኤልሲ መንግስትስ መዓስ ኢኻ ተቕንዓላ እዩ። ነቲ ጻውዒት ክሳዕ መወዳእታ ምርዳእ ዝኣብዮ ሰብ እዩ ዝነበረ። ሓቂ ሓሳብ ሓቂ እንሓንሳእ ድማ ካብ ካልኦት ኩሎም ዝበለጸ ኮይኑ ተራዲኡ ምእንቲ ክረአ ብባሕሪ ባሕሪ ክመጽእ ጸውዓኒ ዝበለ ሰብ እዩ። ምሽ እምነቱ ዓባይ ስለ ዝነበረ እንታይ ኮነ ብባሕሪ ከይድ ደልዩ ኣነ ዝብል ማለት እዩ። ጌጋ ተላትኒ ከዓ ደሓን ክመልሳ ክእል እየ። ግን ኣነ ከምኣ እያ ትመስለኒ። ጴጥሮስ ብባሕሪ ባሕሪ ክኸይድ ክሓስብ ከሎ ብሉጽ ኮይኑ ናይ ምርኣይ ድሌት ስለ ዝነበረቶ ጥራሕ። That's why ካብ ሂደት ስግምቲ ንንየው ክትቅጽል ዘይከኣለት። ክጥሕል ዝጀመረ ኣንታ ጎደሎ እምነት ኢሉ ከልዕሎ ጎይታ ዝሓሰበሉ ዝገበረሉ ምኽንያት ድማ ምልእቲ ተኺሎ እምነት ኣይነበረቶን፣ ታህዋኽ ጥራሕ ነይራቶ። በዛ ታህዋኽ ከዓ ኩሉ ነገር ገይሩ እዩ። ጎይታ ብዛዕባ እቲ ናይ ዘለኣለም ምኽሩ ኣምላኽ ናብ ምድሪ ዝለኣኾ ሓሳብ ኣጀንዳ ክዛረብ ከሎ ጴጥሮስ ከዓ እንታይ ኢሉ እዩ ተዛሪቡ? ይባልኽካ ኢሉ እዩ ተዛሪቡ። ጽቡቕ ዝገብር ዘሎ መሲልዎ እዩ። በቲ ሓደ ወገን ድማ ወይለይ ንሕና ንጽበ ዘለና ጎይታ መንግስቲ ከቐንዕ እሞ ሚኒስተራት ክንከውን ጎይታ ዝብሎ ዘሎ ኣነ ክመውት እየ። እዚ ዝኸይድ ኣይኮነን እዩ። ሓቂ ዶ? ኣይብጻሕካ ደኣ እዩ። ናተይ ትርጉም እዩ እዚ። ትኽክል ዝኾንኩ ኮይኑ ከዓ ይስምዓኒ ማለት። That's why ጎይታ የሱስ ገኒሕዎ። ስለዚ ጴጥሮስ ዘንእድ ነገር የብሉን። ክሳዕ መወዳእታ ግን ጎይታ እንታይ ገይርዎ? ጸይርዎ። ኣሜን። ጸይርዎ። ዕድል ጥራይ ዘይኮነስ ክንደይ ሂቦ? ዕድላት እዩ ሂቦ። ኣምላኽ ይመስገን። ኣሜን። ኣምላኽ ዝተመስገነ ይኹን። ንዓና ከ እግዚኣብሔር ክንደይ ዕድላት እዩ ሂቡና ዘሎ? ኣምላኽ ይመስገን። ሎሚ ክነግረኩም ደልየ ዘለኹ እዚ እዩ። እግዚኣብሔር ሲ ክንጅምር ከለና ጥራይ ካብ ወላ ሓደ ጸዊዑ ጥራይ ኣብ ቤቱ ቀሚጡ ሲ ድሕሪ ደጊም ከመይ ኣለኻ ሕጂ? ሕጂ መጊድካ እዚ ኩሉ ካብ ጸልማት ኣምጺእካ ሕጂ ኸዓ ትምድር ኣለኻ ዘይኮነ ዝብለና ሲ Don't worry፣ ኣጆኻ እዩ ዝብለና ማለት እዩ። ኣሜን። ሕጂ ኸዓ በዲልካ ጸገም የለን፣ ኣጆኻ ኣነ ክተስኣካ እየ እዩ ዝብለካ። ኣሜን። ምክንያቱ መጽሓፍ ቅዱስ እንታይ ከም ዝብለና ከም በልኩም እዩ። ኣምላኽ ዝተመስገነ እዩ። ኣነ ግና ናብ እግዚኣብሔር እጥምት፣ ኣምላኽ ምድሓነይ ድማ ተስፋ እገብር። ኣምላኸይ እውን ክሰምዓኒ እዩ። ኣንቲ ጸላኢተይ እንተወደቕኩ እኳ እንታይ ክገብር? ክትንስእ። ኣምላኽ ይመስገን። ኣብ ጸልማት እንተተቐመጥኩ እግዚኣብሔር እንታይ እዩ? ብርሃነይ እዩ እሞ ብኣይ ኣይትተሓጎስ። ንእግዚኣብሔር በዲለዮ እየ እሞ ንሱ ነገረይ ክሳዕ ዝሕዘለይ፣ ፍትሒ እውን ክሳዕ ዘውፅኣለይ ንቁጥዓኡ ክጽመሞ እየ። ናብ ብርሃን ግን እንታይ ክገብረኒ? ከውፅኣኒ፣ ጽድቁ እውን ክርኢ እየ። ሽዑ እታ ኣበይ ኣሎ እግዚኣብሔር ኣምላኽካ ዝበለትኒ ጸላኢተይ ክትሪኦን ሓፍረት ክትክደንን እያ። ዓይነተይ ክሪኣ እየን። ሕጂ ኸዓ ከም ጭቃ መንገዲ ክትርገጽ እያ። ኣምላኽ ይመስገን። ኣሜን ዶ? ኣምላኽ ዝተመስገነ። እምበኣር ኣምላኽ ንህይወትና ብብዙሕ ዕድላት ዝኸበቦ ህይወት እዩ ዘለና። ኣምላኽ ይመስገን። ኣምላኽ ደኺሙ ኣብ መንጎ ሰልችዎ ኣይገድፈናን እዩ። ኣምላኽ ይመስገን። ኣሜን። ኣምላኽ ከም ሰብ ኣይኮነን። ኣብ መንጎ ዝርብርብ ኣምላኽ ኣይኮነን። ኩሉ ግዜ ዝስከመና ኣምላኽ እዩ ማለት እዩ። ኣምላኽ ይመስገን። ኣሜን። ሕና ግን ከምኡ ኣይኮነን። ሓቂ ከማና ኣይኮነን እግዚኣብሔር። ሕና ሰብ ሓንቲ ግዜ ተበዲሉና ነካሳት ኢና። ሓቂ ኣይንገድፈሉን ኢና፣ ንዝክራ ኢና። እንዲያውም ከማን ብዙሕ ጽቡቕ ገይሩ ሓንቲ ጌጋ ተገይሩ ነቲ ኩሉ ጽቡቕ በታ ሓንቲ ሕማቕ ጌርና እንታይ ኢና ንገብር? ድብስስ ኢና ነብሎ። ሓቂ ተስፋ ኢና ንቆርጽ፣ ንስንብድ ህዝቢ ኢና። ብፍላይ ንሕና ኸዓ ንሕና እንታይ ዓይነት ህዝቢ ኢና መሲልኩም ክነግረኩም። ኣብ ትሮማ ዘለና ህዝቢ ኢና። ዲያግኖስ ተንግበር ንሕና ኤርትራውያን እየ ዝብለኩም ዘለኹ፣ እዞም ብመከራ ዝሓለፍና ኩልና ህዝቢ ኣብ ምንታይ ከም ዘለና ክነግረኩም፣ ኣብ ትሮማ። ትሮማ ትፈልጡ ዲኹም? ሓደ ሾክ እዩ ዘለና ማለት። ምኽንያቱ ተደራራቢ፣ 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 ተደራራቢ ናይ ህይወት ፈተናታት ምስ ኣጋጠመካ ፈረሕ ኢኻ ትኸውን። ንምንታይ እዩ ሰብ ዘይኣምነኒ? እንታይ ኮይኑ ቀልጢፉ ስምድ ዝብል? ንምንታይ እዩ ቀረባ ዝኸውን? ተራኢልኩም? It's not about you። ትሮማ ስለ ዘለዎ እዩ፣ ስለ ዝስምድ እዩ። ብተመን ዝሰንበደሲ ብልሕፂ ተዳህደ ዝበሃል ሰሚዕኩም ኣለኹም? ሓቂ። ኣጀማምራ ቤት ትምህርቲ ክንከይድ ከለና ካብ መምህርና ጀሚሩ ማለት እዩ። ንሽ ኣብዚ መምሃራን ተጠንቂቕካ ተኸባቢርካ እዩ። ሓቂ ዶ? ኣብዚ ምድሪ ንዓና መምሃራን ዘገርሙ እዮም። ኣነ መምህርና ነይሩ ሻድሻይ ክፍሊ ከለና ዘይርስዓኒ። ንክሃርመና ሲ ኩልኹም ኣብቲ ጣውላ ኣብቲ ቤንች ሲ ድነኑ ገለ ኢልና። ካህኑ ከውፅእ ግን ዓይነት ገመድ ኣምፅስ ኣብ ልዕሊ ሴድያ ደይቡስ ኣብቲ ኮሞዲ ነይሩ። ካብ ጣውላ ናብ ጣውላ እናኸደ ጭፍጭፍ ውዒልና ከይዱ ማለት። ፔሪድ ወዲኡ 40 ደቂቕ ናይ ምጭፍጫፍ ፔሪድ። ካብዚኣ ትጅምር ህይወትና። ካብ መምሃራንና እሱም ጸገም ነይሩ ብላ ኣሎ ዶክተር። ናባና ደኣ ካህን ናይ የውፅእ ነይሩ ማለት እዩ። ግን ንሕና ካህን ናይ ምውፃእ ሳይክል እንነብር ህዝቢ ኢና። We've been living like that for a long time። ሓደ ወዲ ገዛውትና ነይሩ፣ ነግረኩም። ዒማሮ ዝበሃል ወዲ ገዛውትና ነይሩ፣ ግን ገዛ ዋና ትኾንኩም ትፈልጥዎ ኢኹም። መብሪቆ ትፈልጡ እያ ትኾን፣ ጎረቤታ እዩ። ኣብቲ ገዛውትና ብሓንቲ ኩርናዕ ይጸንሕ። ካብ ገዛ ከውፅእ ክትብል ከለኻ፣ በቃ፣ እንታይ እሞ ክብለካ? ገለ በቃ ታክሲ ሒዝካ ክትወፅእ ኣለካ። ቅጫ ድዩ፣ ባኒ ድዩ፣ ገለ ድግር ድዩ ሒዝካ ክትወፅእ ኣለካ። ታክሲ ከይተበልካሲ ጽርግያ ክትከይድ ኣይትኽእልን ኢኻ። እዚ ንባዕሉ እዩ ዝገብር ዘሎ። መወዳእታ ዘይብሉ ትሮማቲክ ኢቨንትስ ሃፐን ዝገበረ ኣብ ህይወትና። ዘገርም እዩ ኣምላኽ። ሓደ ኻ ነይሩ ድዱዕ ዝበሃል ወዲ ገዛ ምትና። ሰማዕኩም እዩ። እሱ ኸዓ እንታይ ይገብር ነይሩ መሰለኝ? ጽዋዕካ ንዓ፣ out of nowhere እዩ። I can never forget this in my life። ንዓ ይመጽእ። ከምዚ ኢሉ በዚ ይሕዘካ ማለት እዩ። እምኒ ምጽእ ሊትራሊ እዩ ዝብለኩም ዘለኹ። ከምዚ ገይሩ ክኹዓካ። ኣበየናይ ዘመን እዩ ከምዚ ዓይነት ነገር ዘሎ? ኣነ I cannot really believe it። Honestly ይብለኩም፣ it happened። ብድሕሪኡ ግን ኣሕዋተይ፣ እቲ መንገድና ከይተረፈ ብብዙሕ ጉዕዞ ሓሊፍና ኢና። ሓቂ ዶ? ገሌና ቀጥ ኢሉ ትኽ ኢሉ ዝወፀ ካብ ዓዱ ሰብ የለን። ሓቂ ኣብ በረኻ፣ ኣብ ኣገልግሎት፣ ኣብ መከራ፣ መራሕ ጋንታ፣ መራሕ ሓይልኻ፣ መራሕ ቆጠሎኒኻ፣ ኣብ ኩሉ በብእዋኑ ሰብ እናተበራረየ ዘድከመና ህዝቢ እዩ። ክሰግር ከሎ ዶ ዝተጠለመ ሰብ እንዳተጸበየ ከሎ ኣብ ሱዳን ናብ ካልእ እስራኤል ዓድታት ዝነበሩ ዝተጠለመ ዝተጎድአ መወዳእታ ዘይብሉ ህዝቢ እዩ እዚ ህዝቢ። መጀመርያ we have to know our problem። ብዛዕባ እዚኣ ካልእ መዓልቲ ካልእ ዘረባ ክንዛረብ ኢና። ኣምላኽ ይመስገን። ነዚ ግን ክንሓስብ እንከለና እንታይ ከም ዝገብረና ትፈልጡ ዲኹም? ንርእስና እንዳኣፈግፈግና እንዳሃደምና ኢና እንመጽእ ማለት እዩ። ንኣምላኽ ዋላ እንታይ ኢና ንገብሮ? እንዳተጠራጠርናዮ ኢና ንመጽእ። ምክንያቱ እግዚኣብሔር ከም መን ስለ ዝመስለና እዩ? ከም ሰብ ስለ ዝመስለና እዩ ማለት እዩ። ኣምላኽ ግን ከም ሰብ ኣይኮነን። ኣምላኽ ይመስገን። He's always caring። ኣምላኽ ይመስገን። ናባይ እንተ ትመጽእ እዩ ዝብል ኣምላኽ ይመስገን። ብዘይቲ ምእንቲ ክለኽየካ፣ ንቑስልኻ ምእንቲ ክሰፎ፣ እንደገና ምእንቲ ዕድል ክበካ፣ እንደገና ምእንቲ ሪስቶር ክገብረካ እዩ ዝብል ኣምላኽ ይመስገን። ኣሜን ዶ? ኣምላኽ ናይ ሪስቶሬሽን ዘመን ይግበረልኩም። ኣምላኽ ይመስገን። ኣምላኽ ንኣእምሮኹም ይሓድሶ። ኣምላኽ ነቲ ዝነበረኩም ኩሉ ሽግር ይወዳእ እዩ። ኣሜን ዶ? ንጸሎትኩም እግዚኣብሔር ይዘክሮ። በዛ ኣጋጣሚ I just wanna ክምርቐኩም ይደሊ። እግዚኣብሔር ይመስገን። ምክንያቱ ኣምላኽ ከምኡ ዓይነት ኣምላኽ ብዙሕ ግዜ ዕድል ዝህብ ኣምላኽ ማለት እዩ። ንኽምሕረና ኸዓ ዘይደክም ኣምላኽ እዩ። ኣምላኽ ዝተመስገነ ይኹን። ወእግዚኣብሔር ሕያዋይን ንይቕሬታ ድልውን ኢኻ። ናባኻ ንዘእውዩ ኩላቶም ከኣ በዓል ዓብዩ ምሕረት ኢኻ። ጎይታየ ጸሎተይ ስማዕ፣ ድምጺ ምህለላይ ጽን በሎ፣ ንስኻ ክትምልሰለይ ኢኻ እሞ ብመዓልቲ ጸበባይ ክጽውዓካ እየ ኢሉ ዳዊት። ኣምላኽ ይመስገን። ምክንያቱ ንሱ ዝሰምዕ ኣምላኽ እዩ። ብምሕረት ሃብታም ኣምላኽ እዩ። ኣምላኽ ይመስገን። እቲ ገሊኡ ዝኣተናዮ ዋላ እኮ ንሕና ጸገም ክኸውን ይኽእል እዩ። ባዕልና ዝተጋገናዮ ክኸውን ይኽእል እዩ ኣሕዋት። ኣምላኽ ንዕኡ ምሕረት ዝገብር ኣምላኽ እዩ። ኣሜን። ይሕለፍ ዝሓድግ ኣምላኽ። ከም ብሓድሽ እዩ ዝጅምር እግዚኣብሔር ኣምላኽ ይመስገን። ኣምላኽ ሪሰት ባተን ኣላቶ። ጥውቕ ኣቢሉ ሪሰት ባተን ይጥውቐልካ ኣብ ህይወትካ ኣምላኽ ይመስገን። You can go again እዩ ዝብለካ ኣምላኽ ይመስገን። ኣጆኻ ሕጂ ከም ብሓድሽ ጀምር። ኣነ ንበደልካ ኣይሕዘካን እየ፣ ኣይዝክሮን እየ እዩ ዝብል እግዚኣብሔር ኣምላኽ ይመስገን። ምሕረቱ ከምቲ ሰማይ ካብ ምድሪ ልዕል ዝብል ሲ ምሕረቱ ካብ እንታይ ይገብር? ካብኡ ይልዕል እዩ ምሽ? ብዛዕባ ኣበሳና ክዛረብ ከሎ ግን መጽሓፍ ቅዱስ እንታይ ከም ዝብል ትፈልጡ ኢኹም ምሽ? ንኣበሳና ግን ከምቲ ምዕራብ ካብ ምንታይ ዝርሕቕ? ካብ ምብራቕ ዝርሕቕ ካባና እንታይ ገበሮ? ኣርሓቖ። እስኪ ኣብ ምብራቕ ኮይኑ ናብ ምዕራብ ከይዱ ንምዕራብ ዝሓዞ ሰብ ንገሩ። ኣሎ? የለን። ኣብ ምብራቕ ጸኒሕካ ናብ ምዕራብ ክትከይድ ከለኻ ኩሉ ግዜ ንምብራቕ እንዳገደፍካዮ ናብ ምዕራብ እንዳቐረብካ ዲኹምካ ትመጽእሲ ኩሉ ግዜ ብቕድሜኻ ምዕራብ ኣሎ፣ ብድሕሬኻ ኸዓ ምብራቕ ኣሎ። ስለዚ ሓጢኣትካን ንስኻን ኣይትራኸቡን ኢኹም ማለት። ንዘለኣለም ዘራኽብ ምኽንያት የብልኩምን ማለት። እንዳጸብጸበ ካብ እንዳ ጓሓፍ ዘምጻልካ እንተ ኣሎ፣ ንሱ እዚ መን እዩ? ድምጺ እቲ እኩይ እዩ ማለት እዩ። ኣምላኽ ይመስገን። ኣሜን ዶ? ኣሜን። ኣምላኽ ይመስገን። ኣምላኸይ ግና ከም ሰብ ካልእ ግዜ ዕድል ዝህበኒ፣ እንደገና ዘተንስኣኒ፣ እንደገና ሪስቶር ዝገብረኒ ኣምላኽ። እንተወደቕኩ እኳ እንታይ ክገብር እየ? ክትንስእ እየ። ኣምላኽ ይመስገን። ኣሜን ዶ? ኣሜን። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ካባኻ ዝበለ ኣምላኽ፣ ኣበሳ ዝሓድግ፣ ነቲ በደል ካብቶም ተረፍ ርስቱ ዘሕልፍ መን እዩ? ወላ ሓደ። ምሕረቱ ምሕረት እዩ ዝፈቱ እሞ፣ ኩርኣ ከኣ ንዘለኣለም ኣይዓቁርን። መሊሱ ይርሕርሓልና። መሊሱ እንታይ ማለት እዩ? ኣገይን ማለት እዩ። እንደገና እንታይ ይገብረልና? ይርሕርሓልና ማለት እዩ። ኣምላኽ ይመስገን። ንኣበሳና ኸኣ ኣብ ትሕቲ እግሩ ይረግጾ፣ ንኹሉ ሓጢኣቶም ድማ ናብ መዓሙቕ ባሕሪ እንታይ ይገብሮ? ትደርብዮ። ኣምላኽ ይመስገን። ስለዚ እግዚኣብሔር ናይ እንደገና ኣምላኽ እዩ። ኣሜን ዶ ክሰብ? ኣሜን ዶ? ኣምላኽ እንደገና ሪስቶር ዝገብር ኣምላኽ እዩ። ኣምላኽ እንደገና ፈጺሙ ሓጢኣትኩም ኣይዝክሮን እዩ። ስለዚ ኣነ ከም ብሓድሽ እየ ዝጅምር፣ ኣብ ቅድሚ እግዚኣብሔር እንተ ደኣ ተነሲሐ ከም ብሓድሽ እየ ዝጅምር ክንብል እዩ ዘሎና። ኣምላኽ ይመስገን። ኣሜን ዶ? ኣምላኽ እንደገና እዩ ዕድል ዝህበኒ ኢና ክንብል ዝግብኣና። ኣምላኽ ዝተመስገነ ይኹን። ሓደ ናይ መጨረሻ ሓሳብ ክነግረኩም። እዚ ኩሉ ጥዑም እዩ፣ ኣምላኽ ይመስገን። ሓንቲ ኸኣ ኣላ መጨረሻ መእሰሪት ክትኮነና ማለት እዩ። ግናኸ እዚ ኣምላኽ ንምሕረቱ ንኻልኣይ ዕድሉ ምስ ሓንቲ ንእሽተይ ኮንዲሽን ኣተኣሳሲርዋ እዩ። መጽሓፍ ቅዱስ እንድሕሪ ብትኽክል ኣንቢብናዮ። ከምዚ ኢልና ጥራይ እንድሕሪ ኸይድና ኸኣ ክንጋገ ንኽእል ኢና። ሓቂ? እምበኣር እዚ ጴጥሮስ እዚ፣ እዚ ካልኣይ ዕድል ዝረኸበ ጴጥሮስ መቸም ርኢኹሞ መወዳእቱ፣ ሓቂ? ብሓንቲ ስብከት ተጻሒፋ ከማን ዘላ ስብከት፣ ከምዚ ናህና ነዊሕ ስብከት ሰቢኽናሲ እንድዒ እንታይ ይኸውን? ወላ ሓንቲ፣ ሓቂ? ገለ ኾኑ ከኣ ኾኑ፣ ኣምላኽ ይመስገን፣ ንኣምላኽ ንኣምኖ ማለት። ግን ጴጥሮስ በታ ንእሽተይ ስብከቱ 3000 ብሓንቲ ማለት፣ ካልኣይ ግዜ 5000 ክገብር ዝኸኣለ፣ ከይፈርሐ ክገብር ዝኸኣለ ኣምላኽ እንደገና ሪስቶር ክገብሮ ስለ ዝፈትዎ እዩ ማለት እዩ። ኣምላኽ ታሪኹ ብኣ ኣይወደአን። ኣምላኽ ይመስገን። ስለዚ ኩሎም እቶም ኣብ ናይ ኣምላኽ ሰባት ሲ ክጅምሩ ከለዉ ዝነበሮም ታሪኽ፣ ኣብቲ መንገዲ ክወድቁ ክትስኡ ከለዉ ዝነበሮም ታሪኽ መወዳእትኦም ግን ንሱ ኣይነበረን ማለት እዩ። ኣምላኽ ሪስቶር ክገብረካ ከሎ ኣብ መጨረሻ ግን ፖሊሽ ደው የብለካ፣ የተንስኣካ እዩ ማለት እዩ። ኣምላኽ ይመስገን። ግን ምስ ተንሳእካ፣ ደው ምስ ኣበለካ፣ እግዚኣብሔር ከኣ ምስ ኣቕንዓካሲ፣ ካባኻ እንታይ ይጽበ መሲልኩም? ንቕድሚት ገጽካ ክትዝግዘግ፣ ኢድካ ኣእዳውካ ክተንውሕ እሞ፣ ንኻልኦት ከኣ ኣእዳውካ ክትዝርግሕ እዩ ዝደሊ። ከምቲ ንሱ ካልኣይ ዕድል ዝሃበካ፣ ከምቲ ንሱ ብዙሕ ዕድላት ዝሃበካ፣ ንስኻ ከኣ እንታይ ክትከውን ይደልየካ ማለት እዩ? ካልእ ዕድል እትህብ ሰብ ክትከውን እዩ ዝደልየካ። እንድሕሪ ካልእ ዕድል ዘይትህብ ኮይንካ፣ ኣምላኽ ፈልጡ ዲኹም? ፈጺሙ እኳ እዩ ዘይጠዓስ ኣምላኽ ንብዙሕ ነገራት ማለት እዩ። ዋላ በዲልካዮ፣ ተገዲድካ ንእግዚኣብሔር ተጻሪፍካዮ፣ ኣምላኽ ምሕረት ይገብር። ኣብ መጽሓፍ ቅዱስ ሓደ ዘገርም ሰብኣይ ኣሎ። እቲ ዝገብሮ ኣበሳ ከተንብቦ ከለኻ ይገርም እዩ። ኣበሳ ክገብር ጀሚሩስ ንህዝቢ እስራኤል ብኹሉ መንገዶም ከጋግዮም ጀሚሩ። ኣጋግዮም። ኣይጸገበን። ካልእ ክገብር ደልዩ። ኣይጸገበን። ኣብቲ ቤት መቕደስ መሰውኢ ሰሪሑ። ኣይጸገበን። ዓላምኡ እንታይ ነይሩ መሲልኩም? ሓጢኣት ምግባር ጥራይ ዘይኮነስ እንታይ ንምግባር እዩ? ንእግዚኣብሔር ምኹራይ። ንእግዚኣብሔር ምእንቲ ክኾርዮ ኢሉ። ከምዚ ዓይነት ንጉስ ኣብ መጽሓፍ ቅዱስ ኣሎ። ምናሴ እዩ። ከምዚ ገይሩስ ንእግዚኣብሔር ተተናኺርዎ ከነሱስ፣ ነዚ እንታይ ምሕረት ግብኦ? ወላ ሓደ። ሓቂ ኣምላኽ ግን ብመቓጥን ሓዝዎ እዩ ዝብለና። ሓቂ ኣብ ባቢሎን ከዓ ወሲዶሞ፣ ኣብታ ዝተዓፀወላ ቤት ኮይኑ ንእግዚኣብሔር ምስ ተነስሐ፣ እግዚኣብሔር እንታይ ገይሩ? ምሕረት ገይሩ። ምሕረት ገይሩሉ ደሓን ድሕሪ ደጊም እንታይ ድመሲልካ? ምናሴ ሓወይ፣ ምናሴ ኣበሳ ጌርካ እንዲኻ፣ በዲልካ እንዲኻ። ሕጂ ግን it's over። ማለትሲ ኣትሊስት ካብ ቤት ማእሰርቲ ከውፃእካ እየ ኢሎ። ኖ፣ ኖ፣ ኖ። ኣምላኽ ከዓ ናበይ መለሶ እዩ ዝብለና? ናብታ መንግስቱ መለሶ እያ ዝብለና ኣምላኽ። ኣቤት እዚ እግዚኣብሔር ክበር ኣምላኽ። ንምናሴ ምሕረት እንተ ደኣ ገይሩሉ፣ ንዓይ ንዓኹምን ምሕረት ዘይገብረሉ ምኽንያት የለን። ኣምላኽ ይመስገን። ኣሜን። ንምናሴ እኳ ኣብቲ ብሉይ ኪዳን፣ ምናሴ እኳ ኣብቲ ኣረጊት ናይ ደም ድቤላታትን ኣረውሕን ኪዳን ምሕረት ካብ ገበረሉ፣ ንዓና ግን ኣብዚ ናይ የሱስ ክርስቶስ ኪዳን ግን ክንደይ ኣብዚሑ ምሕረት ዘይገብረልና። ኣሜን ዶ? ንስረስተ ኣሹር እግዚኣብሔር በዓል ዓብዪ ምሕረት እዩ ኣምላኽ ይመስገን። ኣሜን ዶ? ኣሜን፣ ኣሜን። ስለዚ ጸላኢ ፈጺሙ ክብለጸልኩም ዕድል ኣይትሃብዎ። ኣምላኽ ይመስገን። እንተኾነ ግና እግዚኣብሔር ካባኻትኩም ዝጽበዮ ሓንቲ ነገር ኣላ። እዚ ጴጥሮስ እዚ ምስ ተማሓረ፣ ከምዚ ምስ ገበረ ሲ፣ ሓንቲ ነገር ገይሩ፣ ኣብነት ክበኩም ስለ ዝደለኹ እየ እምበር ብዙሕ እዩ ገይሩ። ግን ኣብ ቀዳማይ ጴጥሮስ 5:13 ዘሎ ሓንቲ ሓሳብ ከንበልኩም እየ፣ ብዛዕባኡ ሓጺር ተዛሪበ ክውድእ። እታ መተሓሪትኩም ኣብ ባቢሎን ዘላ ማሕበር፣ ኣብ ባቢሎን ዘላ ማሕበርን ማርቆስ ወደይ ሰላም ይብልኹም ኣለዉ እዩ። መቸም ማርቆስ ወደይ። መን እዩ ማርቆስ? እዚ ማርቆስ እዚ እንታይ ክገብር እዩ ኣብዚኣ ተጻሒፉ ዘሎ? ክንደይ ግዜ ኸዓ ተጻሒፉ ኣሎ መሲልኩም እዚ ማርቆስ? ብዙሕ ግዜ። ናብኡ እየ ከእትወኩም ደልየ ማለት እዩ፣ ብዓቕሚ ውድእነት። ዮሃንስ ማርቆስ ዝበሃል ሰብኣይ ንበርናባስ ወዲ ሓቡ ዝነበረ፣ ኣብ ቤት ጸሎት ዝዓበየ፣ ኣብ ገዝኡ ፕሮግራም ዝግበር ዝነበረ፣ ኣዲኡ በልበል ትብል ኣማኒት። ኣብ ግዜ ጴጥሮስ ማእሰርቲ ትዝክሮ እንተ ደኣ ኾንኩም፣ ጴጥሮስ ምስ ተኣሰረ ካብታ ቀዳመይቲ ቤተ ክርስቲያን ትሳጎገሉ ዝነበረት ኣብ ቤቱ ኩሎም እቶም ናይ ሽዑ ኣመንቲ ገና ፍሕፍሕ ከይበለት ከላ እታ ማሕበር ዝእከቡ ዝነበሩ፣ ኣብኡ ኸዓ ጸሎት ዝግበር ዝነበረ ኣብ ቤቱ፣ ኣብ ቤት ኣዲኡ እዩ ዝነበረ። እዚ ከምዚ ዓይነት ሰብ ሓደ መዓልቲ ባርናባስን ሳውልን ዝበሃሉ ክልተ እግዚኣብሔር ንሓደ ዓብዪ ዕዮ ምስ ጸውዖም፣ ምስኣቶም ንኣገልግሎት ንክኸይድ ተጸዊዑ፣ ተሓርዩ፣ ተመሪጹ፣ ጉዕዞ ኸዓ ጀሚሩ። ናብቲ ጉዕዞ ኸዓ ክኸይድ ጀሚሩ ማለት። ጉዕዞ ምስ ከደ፣ ንእሽተይ ስጉም ምስ ኣበለ፣ እቲ ጉዕዞ ከምቲ ዝረኣዮ ኣይነበረን። እቲ እሱ ዝለማመዶ ህይወት፣ ኣገልገልቲ ዝኣትውዎ ዝወፅዎ ገዛ፣ ኮንፈረንስ ማለት እዩ፣ ኤቭሪ ዴይ ማለት። ኩሉ ግዜ ኮንፈረንስ፣ ኩሉ ግዜ ጥዑም፣ ኩሉ ግዜ ጽቡቕ። ሎሚ ሓደ ኣገልጋሊ፣ ጽባሕ ሓደ ኣገልጋሊ፣ ሎሚ ጴጥሮስ በቲ ሓልፍ፣ ሎሚ ባርናባስ ሓልፍ ዓይነት ህይወት ኣሕሊፉ ማለት። It was comfortable። እዛ ጉዕዞ ምስ ከደ ግን፣ እታ ቀዳመይቲ ጉዕዞ ናይዞም ክልተ ኣገልገልቲ ከምቲ ናይ ቀደም ኣይኮነን። ክኸዱ ከለዉስ እንታይ እዩ ዝብል መሲልኩም? መጽሓፍ ቅዱስ እንተ ኣንቢብኩም ኣብቲ ቀዳማይ ሃዋርያ ጉዕዞ ጳውሎስን በርናባስን ክኸዱ ከለዉ፣ መሰማያት ኣስራዚ ከም ዝኾኖም፣ ነገራት ከም ዝበርትዖም ኢና እነንብብ። ኣብ መንገዲ ኸዓ መን ኣጓኒፍዎም መሲልኩም? ሓደ ኤልማስ ዝበሃል ጠንቋሊ ኣጋጢሞም። እዚ ጠንቋሊ እዚ ድማ ነገራት ኩሉ ሽንክርክር ከብሎ ጀሚሩ ማለት። ምድሓን ነፍሳት ስኬርስ ኮይኑ፣ ፈተና መከራ በርቲዑ ማለት። ማርቆስ ተፈቲኑ። ማርቆስ ፌል ገይሩ ማለት። ኣኣ፣ እዚኣ ኣይኮነትን እታ መንገዲ ገይሩ። እዚኣ ኣይረኣኹ፣ እዚኣ ከምዚኣ ኮንኩን ተማሂረ ኢሉ ማለት። ኣነ ዝፈልጣ ድያ፣ እታ ጥዕምቲ ኮንፈረንስ እያ ነይራ፣ እዚኣ ኣይኮነትን። ናብታ ኮንፈረንስ ከዓ ተመሊሱ ማለት። ናብ፣ ባይዘወይ ማርቆስ ክብገስ ከሎ፣ ካብ ኣንጾኪያ እዩ ተበጊሱ። ክምለስ ከሎ ግን ናብታ ኣንጾኪያ ከማን ኣይኮነን ተመሊሱ። ናበይ ተመሊሱ መሲሉ? ናብ ኢየሩሳሌም እዩ ተመሊሱ። ናብ ኣዲኡ ማለት። For your information። ናብ ኣዲኡ ዝምለስ ሰብ እንታይ ኢና ንብሎ? ንዓኹም ግን ይፈልኩም ኣሎ። እዚ ናብ ኣዲኡ ዝተመለሰ ኣገልጋሊ ናብ ኣዲኡ ምምላሱ ነቲ ዕዮ ምብኳሩ ጥራይ ከይኸውን ሽግሩ እንታይ መሲልኩም? ኣብ ማእኸል በርነባስን ኣብ ማእኸል ጳውሎስን ከ እንታይ ፈጢሩ መሲልኩም? ምፍሕፋሕ ፈጢሩ ማለት። በርነባስ ወዲ ሓቦኡ ስለ ዝኾነ ደንጊጹ ካልኣይ ግዜ ናብ ኢየሩሳሌም ምስ ተመለሱ ክወስዶ ደልዩ። ጳውሎስ ከኣ ኣይደለየን። መጽሓፍ ቅዱስ እንታይ ከም ዝብል ትፈልጡ ዲኹም? ማእኸሎም ዘይምስማዕ ኾነ ምሽለና ኣብ ሓድሽ ኪዳን። ኣብ እንግሊዝ እንታይ ከም ዝብል ትፈልጡ ዲኹም? ሻርፕ ዲስኣግሪመንት ኾነ ይብለና። ሻርፕ ማለት ሲ ዋዕዋዕ ኮይኑ ማለት ኣለኹም። በዚ ናህና ትርጉሙ ኣለኹም። ምርዳእ ስኢኖም ማለት፣ ምርዳእ ስኢኖም ጥራይ ከኣስ ደሓን በቃ ቀስ ንበል እሞ ንህዳእ ገለ ክሳዕ ዝኾን ኖ፣ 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 በቃ መን መንገድና ተባሂሉ። ኢማጅን ናይዚኦም በርናባስን ሳውልን ነቲ ዝጸዋዕኽዎም ዕዮ ፍለዩለይ ዝተባህሉ ክልተ ኣገልገልቲ ምፍልላይ ምኽንያት ዝኾነ ማርቆስ። ብዛዕባኡ ኢና ንዛረብ ዘለና። እዚ ሲ ኣብ ታሪኽ ቤተ ክርስቲያን ሲ ኣበይ ኢኻ ተቐምጦ? እስኪ ንዓኹም ፍርዲ ገዲፈልኩም። ሕጉሽ ኣበይ ኣቐምጦ? ጎይታ ከም ሰብ እንተ ንኸውን ሲ ነዚ ሲ ጽብቕቲ ፍሬም ጽሒፍካ እዚ ክርሳዕ የብሉን እዚ ዝገብሮ ኢልካ ኢኻ ተቐምጦ። ሓቂ? He caused us so much problem. ነታ ማሕበር ኣድኪምዋ፣ ኣሸጊሩና፣ ነቲ ዕዮ ኣጓኺርዎ ኢኻ ክትብሎ ዝግባኣካ። ግን መጽሓፍ ቅዱስ መቸም ንማርቆስ ብኣ ምእንቲ ከይንዝክሮሲ ብዙሕ ጽቡቕ ነገር ተዘኪሩ ኣሎ ክነግረኩም ኢና። ኣሜን ዶ? የሱስ ክርስቶስ ጎይታ። ቅድሚ እቲ ዝተገብረ ምንጋሬሲ ጳጥሮስ ናብታ ጥቕሲ ዘንበብኩልኩም ክምለስ። እታ ባቢሎን ዘላ ማሕበርን ማርቆስ ወደይን። መን ይኸውን ዝብል ዘሎ? ጴጥሮስ እዩ። በዓል ማርቆስ እዚ ብሕጂ ዝገበሮ ጽቡቕ ዝኾኖ ጽቡቕ ክንዛረብ ከለና ፍረ ናይ መን እዩ? ናይዚ ወደይ ዝብሎ ዘሎ ሰብኣይ እዩ ማለት እዩ። ኣይኮነን? ወደይ ኢልዎ ማለት። ወደይ ክብሎ ከሎ for sure ካልኦት ወደይ ኣይበልዎ። ካልኦት ንዕዮ ጥቕመኒ እዩ ኣምጻዮ ኢሎም ከነንብቦ ኢና። ጴጥሮስ ግን ወደይ እዩ ኢልዎ ማለት። Because he comforted him. ካብታ ዝወደቐላ ኣተንሲእዎ ስለ ዝኾነ እዩ። እምበኣር ጴጥሮስ ምውዳቕ ምትንሳእ ምስ ፈለጠ እንታይ ከም ዝገበረ ትፈልጡ ዲኹም? ንዝወደቑ ንዝተንስኡን ሰባት ድማ ምልዓል ዝተማህረ ሰብ እዩ ነይሩ ማለት እዩ። ኣሜን ዶ ክሰምዕ? ኣምላኽ ከዓ እዚኣ እዩ ዝሓተና ማለት። ኣሕዋተይ፣ ቅድሚ ምዝራበይ ሓደ ነገር ክሓተኩም። ኣምላኽ ብዙሕ ምሕረት ክገብረልና ከሎ እንታይ ከም ዝጽበ ትፈልጡ ዲኹም? ብዙሕ ምሕረት ክንገብር ጥራሕ እዩ ዝጽበየና። ነቲ ብዙሕ ዘማዕቆብዎ እንታይ ገብርዎ? እንደገና ብጃም ሓሳብ የብለይ። ክንደዮም ዝሓትዎ? ኧረ በሎ። ኣይፈልጣን ኣብታ ጥቕሲ። ክነግረኩም እሞ በልዋ። ነቲ ብዙሕ ዘማዕቆብዎ ብዙሕ ክንደይ ሓትዎ? ብዙሕ ይሓትዎ እያ ትብል። ሓቂ ዲኹም? እታ ጥቕሲ ከምኡ ዶ ይኾነት? ወይ ፈሪሐ። ተጋግየ ይመስለኒ። ነቲ ብዙሕ ዘማዕቆብዎ ብዙሕ ይሓትዎ። እምበኣር ሕጂ ሓደ ነገር ክሓተካ። Whenever you sing፣ ኣብዚ ከለኹም ክዝምሩ ከለኹም፣ ከተምልኹ ከለኹም፣ ኣነ ከዓ ኩላይ ምሳኻትኩም ማለት ኣምላኽ ምሕረቱ ገይሩለይ፣ ኣባይ ጽቡቕ ገይሩለይ እዩ ኢልና ንእግዚኣብሔር ኣምላኽና ከነምልኾ እንከለና፣ ሓቂ እዩ፣ ኣምላኽ ከምኡ እዩ ገይሩልና ማለት። ብዙሕ ከም ዝገበረልና ንሕና ሓቂ ንፈልጥ ንኣምን ኮይና፣ ኣምላኽ ከኣ እንታይ ይሓተና ማለት? ከምኣ ክንገብር እዩ ዝሓተና። ኣሜን ዶ ክሰምዕ? እዚኣ ከይትርስዑ፣ ኣነ ኩሉ ግዜ ኣምላኽ ይመስገን። እምበኣር ግብረ ሃዋርያት 13 ኢና ነንብቦ። ፍልልይ ናይ ጳውሎስ ክጎይ ቀልጢፈ ምስ ግዜ ይኸይድ። ጳውሎስ ነዚ ጴጥሮስ ጽቡቕ ገይሩ ተኸናኺኑ ሪስቶር ዝገበሮ ሰብ ክደልዮ ከሎ ኣብ ቆሎሴ ምዕራፍ 4 ፍቕዲ 10 ከነንብብ ከለና ከምዚ ኢሉ፣ እቲ ምሳይ እተማረኸ ኣርስጠርኮስ ሰላም ይብለኩም ኣሎ። እቲ ብዛዕባኡ ትእዛዝ እተቐበልኩም ማርቆስ፣ ምናልባት ከይትደናገሩ፣ ጳውሎስ ንማርቆስ ነቲ ዝፈላላይ፣ ነቲ ሽግር ዝገበረ፣ ነቲ ሃዳሚ ንዑ ኣይኮነን ጠቐሶ ዘሎ። ምእንቲ ከይትብሉ፣ ወዲ ሓወቡ ንበርነባስ ወሲኹላ ማለት። ኣይዞ ከተንብቦ ከለዎ መጽሓፍ ሲሪየስሊ ነንብቦ ኢና፣ ሓራይ ዶ? ካልእ ማርቆስ እያ ክትከውን ዘለዋ እዚኣ ኢላ። ምናልባት ጽባሕ ንግሆ እቶም ጸጉሪ ዝስንጥቑ ከይጋገዩ ሲ፣ ወዲ ሓወቡ ንበርነባስ፣ ንሱ እየ ዝብል ዘለኹ፣ ብዛዕባኡ እየ ዝዛረብ። ናባኻትኩም እንተመጸ እንታይ ግበሮ? ተቐበሎ ኢሉ ጳውሎስ ጀሚሩ። ደጊመ ኣነ ተቐቢለ እየ። I have restored him again. He is a new person again. ኣሜን። ኣነ ከም ብሓድሽ ጀሚረ እየ እዩ ዝብል ዘሎ ጳውሎስ። ኣሜን ዶ ክሰምዕ? ኣሜን፣ ኣሜን። ኣምላኽ ይመስገን። ኣብ ፊልጲ 1:24፣ ፊልጲ ኩልና ንፈልጦ፣ ጳውሎስ ኣብ ፊልጲ ኣበይ ነይሩ? ኣብ ብርቱዕ ጸበባ፣ ኣብ ማእሰርቲ ኮይኑ ዝጸሓፎ መልእኽቲ እዩ ነይሩ። ከምዚ ኢሉ ከዓ ጽሒፉ። ከምኡውን እቶም መተዓይይቲ መን? ማርቆስ። መተዓይይቲ ማርቆስ፣ ኣርስጢርኮስ፣ ዴማስ፣ ሉቃስ ሰላም ይብልኹም። እምበኣር እዚ ዝሃድም ዝነበረ ሰብኣይሲ ኣብ ፊልጲ ኢልዎ ጳውሎስ። ኣምላኽ ዝተመስገነ ይኹን። ወደይ ከማና ኮነ ኢልዎ። መተዓይተይ። He was up ኣብ ላዕሊ። እግዚኣብሔር ዝተመስገነ ይኹን። ሓንቲ ክውስኸኩም፣ 2 ጢሞቴዎስ 4:11፣ ሉቃስ ጥራይ ምሳይ ኣሎ፣ ማርቆስ ንዕዮ ይጠቕመኒ እሞ እንታይ ግበሩ? ተማልኣዮ፣ ምሳኻ ኸዓ ይምጻእ። 2 ጢሞቴዎስ ምዕራፍ 4 ቁጽሪ 11 ኣንቢቡ። 2 ጢሞቴዎስ ምዕራፍ 4 ናይ ጳውሎስ ናይ መጨረሻ መልእኽቲ እያ። ጳውሎስ መስዋእቲ ዝዳሎ ዝነበረ ሰብ እዩ። ንመስዋእቲ ክዳሎ ከለኻስ መን ኢኻ ትደሊ መሲሉ? ክትሞት ቀርብ ከለኻስ ንመን ጸውዕለይ ኢኻ ትብል? ኣነ እኳ ንኣስቱ ጸውዕለይ ይበልኩ ነይረ። እዛ ዝፈትዋ መርዓተይ ማለት እዩ። ጳውሎስ ከኣ ንማርቆስ ጸውዓለይ ኢሉ ማለት እዩ። ኮምፔር ክገብረልኩም ኢለ። ማርቆስ ጸውዓለይ ክብል ከሎ፣ at that very moment፣ እተን ናይ መጨረሻ መዓልታተይ እንዳተወደኣ ከለዋ መዓልታተይሲ፣ መን ንዕዮ ዝጠቕመኒ? ማርቆስ ማለት። ኣቤት ናይ ማርቆስ ምድያብ፣ ኣምላኽ ይመስገን። ካበይ ንናበይ ማለት እዩ፣ ኣምላኽ ይመስገን። ስለዚ ንላዕሊ ኣደይቦ እግዚኣብሔር ዝተመስገነ ይኹን። እዚ ጥራይ ከይከውን ከኣስ ማርቆስ እግዚኣብሔር ከማን ከም ዝኣመኖ ምእንቲ ክንርኢሲ፣ እቲ ኩልና እነንብቦ ወንጌል ማርቆስ ብመን እዩ ተጻሒፉ? በዚ ማርቆስ እዚ ተጻሒፉ። እግዚኣብሔር ይመስገን። And he's a work of restoration። ኣምላኽ ይመስገን። ኣሜን ዶ ሰብ? ነዚ ንሕና ሪስቶር እንገብር ሰባት ክንከውን እግዚኣብሔር እዚ ሓላፍነት እዚ እዩ ጸዊዕና። ኣምላኽ ባሪኹኒ፣ ኣምላኽ ፈቲሑኒ፣ ኣምላኽ ሽግረይ ወዲእዎ እዩ ክንብል ከለና፣ yes, let's also do። ኣምላኽ ይመስገን። ናይ ካልኦት ነገር ድማ ንምፍታሕ እንታይ ንኹን? ንተዓጠቕ። መጽሓፍ ቅዱስ እንታይ ከም ዝብለና ትፈልጡ ኢኹም? ኣምላኽሲ ንምንታይ ከም ዘድሓነና መጽሓፍ ቅዱስ ክነግረና ከሎ፣ ገንዘቡ ዝኾኖ። ሽዑ ኸ እንታይ ትብል? ንሰናይ ግብሪ ዝቐንእ ህዝቢ ምእንቲ ርእሱ በጃ። ህይወቱ ክህብ ከሎሲ ገንዘቡ ጥራሕ እንከሎ ዘይኮነስ፣ እንኮላይ ንሰናይ ግብሪ ኸ እንታይ ዝኸውን? ዝቐንእ ማለት እዩ። ኣምላኽ ይመስገን። ህዝቢ ምእንቲ ከጥሪ ኢሉ እዩ። ስለዚ ኣሕዋተይ፣ ጎይታ ዝበሎ ኣንቢብና ኣለና። ንሰብ በደሎም እንተሓደግኩምሎም ንኣኻትኩም ከኣ እንታይ? በደልኩም፣ ንኣኻትኩም ድማ ናይ ሰማይ ኣቦኹም ክሓድገልኩም እዩ። ንሰብ በደሎም እንተዘይሓደግኩምሎም ግና ንኣኻትኩም ድማ ኣቦኹም ኣይክሓድገልኩምን እዩ። ሓደ ነገር ክነግረኩም፣ ንሰብ ካልኣይ ዕድል ምሃብ፣ ካልእ ዕድል ምሃብ ካብ ምሕረት ምግባር ሕልፍ ዝበለ እዩ። ሓቂ ዶ? ብዙሓት ሰባት ምሕረት ብዛዕባ ምግባር ክትሓትት ከለኻ፣ ነዚ በባእስትኻ ምሕረት ግበረሉ ተልካ፣ yeah, sure, no problem፣ ኣብ ልበይ ወላ ሓንቲ ኮይነ ጸገም የለን፣ ጎይታ ባረኽ ገለ ብለካ፣ no፣ ጸገም የለን፣ ሰላም ንበሃል፣ ፈቃሪና ገለ ክትብል ትኽእል ኢኻ። ምሕረት ገይረሉ እየ። ፍረ ናይ ምሕረት ምግባርካ ግን ዓይነት እያ ትፈልጡ ኢኹም? ኢንጌጅ ክትከውን ካልኣይ ግዜ ፍቓደኛ ዲኻ እዩ ትሕቶ። እዚ እዩ ናይ ምሕረት መወዳእታ መልክዑ ማለት። ኣሜን ዶ ክሰምዕ? ኣሜን ዶ ክሰምዕ? ጎይታ ይባረክ። Are we willing to do that? ኣምላኽ ይመስገን። ፍቓደኛ ዲና ከምዚኣ ክንገብር? ንቕድሚት ክንስጉም ማለት። እንተዘይኮይኑ ኣምላኽ እተን ጽቡቕ ጌርና ክንዛረበለን ዝጸናሕና ኣቐዲምና ንሰን ክወስደን እዩ ዝብል ዘሎ። ኣነ ይኹን መጽሓፍ ቅዱስ እዩ ከምኡ ዝብል ዘሎ። ንሰብ እንተሓደግኩምሎም እንታይ ክግበረልኩም እዩ? ክሕደገልኩም እዩ። እንድሕር ክትሓድጉ ፍቓደኛታት ዘይኮንኩም፣ ንኻልኦት ሰባት ዕድል ክትህቡ ፍቓደኛታት ዘይኮንኩም ግና ኣምላኽ ከማን ዕድል ኣይህበኩም እዩ። ኣታ ዘረባ ኣድና ፒሪየድ። እዚኣ ናይ እግዚኣብሔር ቃል እያ። ኣብዚኣ ቃል እዚኣ ክትስረት ይደልየና ኣሎ ናይ እግዚኣብሔር ቃል። ኣምላኽ ይመስገን። ደጊም ከም ሓድሽ ሰብ ከም ዝኾንኩ ክሓስብ ከለኹ፣ ንሰባት ድማ ብየነይቲ ክርኢ ኣለኒ? በቲ ሓዳሽ መነጽር ክርኢ ክእል ኣለኒ። ኣምላኽ ይመስገን። ኣሜን ዶ? መንፈስ ቅዱስ ከኣ ክድግፈና እዩ። ነዚ ከኣልቲ ዝገብረና ንሱ እቲ ኣብ ውሽጥና ዘሎ ጎይታ የሱስ እዩ። ኣምላኽ ይመስገን። ንሱ ናይ ጥበብ ኩሉ ምንጪ እዩ። ናይ ጥበብ፣ ናይ ሓይሊ፣ ናይ ክእለት ኩሉ ምንጪ እዩ። ኣምላኽ ዝተመስገነ ይኹን። ወዲ ኣምላኽ ዝተመስገነ ይኹን። ካብ ዘለና ሓፍ ኢልና ሓደ ጥቕሲ ከንበልኩም እሞ ሽዑ ክንጸሊ ኢና ብሓንሳብ ኮይና። እግዚኣብሔር ዝተመስገነ ይኹን። ጎይታ የሱስ ክርስቶስ ኣብ ፊልጲ ምዕራፍ 2 ፍቕዲ 1 ዘሎ ጥቕሲ ከንብበልኩም እየ። ኣብ ጸሎት እንከለና እግዚኣብሔር ዝተመስገነ ይኹን። ኣሕዋተይ፣ እስኪ ሎሚ መዓልቲ ሓንቲ ነገር ክትሓስቡ ይደልየኩም ኣለኹ። ኣነ ተማሒረ እየ እሞ፣ ኣነ ሪሊዝድ ኮይነ እየ እሞ፣ ኣነ ጎይታ የሱስ ፈቲሑኒ እሞ፣ ዋይ ኖት? ኣነ ከ ዘይፈትሕ ንምንታይ? ክንደይ ሰብ ኣለዉ ህይወተይ ዝሓለፈ። ንክንደይ ሰብ ኣለዉ ህይወተይ ኩሉ ግዜ ዝተመላለሰኒ። ናብ ድሕሪት ተመለሱ፣ ናብ ቤተሰብኩም፣ ናብ ደቅኹም፣ ስድራኹም፣ መተዓብይትኹም፣ መማህርትኹም፣ መሳርሕትኹም፣ ኣብ ኣገልግሎት ከማን እንተኾነ መገላገልትኹም። እግዚኣብሔር ኣምላኽ ካልኣይ ዕድል እዩ። ኣምላኽ ይመስገን። ንዓይ ካልኣይ ዕድል ትህበኒ ኣምላኽ ካብ ኮንካ፣ ኣነ ኸኣ ደግፈኒ ጥራይ ደኣ ንስኻ እምበር፣ ንስኻ ጥራይ ሓግዘኒ ደኣ እምበር፣ I will do the same። ኣሕዋተይ፣ እዛ ምሸት እዚኣ ቃል ክትኣትዉ ይደሊ። መን ኣሎ ሪስቶር ክትገብርሉ ዝግብኦ ሰብ? መን ኣሎ ከይድኩምሲ? ኣነ ከም ብሓድሽ ጀሚረ ኣለኹ። ሪሰት ገይረ ኣለኹ ነቲ ባተሪ። ናትካ ባተሪ ከዓ ሪሰት ክገብሮ ፍቓደኛ እየ ትብሎ ሰብ መን ኣሎ? ኢንካሬጅ ኣሕዋተይ፣ ተባብዓኩም ናይ መንፈስ ቅዱስ ደገፍ ከይድኩም ከዓ ከምኡ ክትገብሩ እግዚኣብሔር ይመስገን። ኣነ ኣምላኸይ ሓደ ከም ብሓድሽ ዘጀመረኒ ኣምላኽ፣ ኣነ ከዓ ከም ብሓድሽ ክጅምር ፍቓደኛ እየ። እንደገና፣ እንደገና ክጅምር ፍቓደኛ። ሃሌሉያ፣ ሃሌሉያ። እምበኣርሲ ገለ ምጽንናዕ ብክርስቶስ፣ ገለ ደበሳ ናይ ፍቕሪ፣ ወይስ ገለ ሕብረት መንፈስ፣ ወይስ ገለ ምሕረት ድንጋጸ እንተሎ፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮይንኩም፣ ሓደ ብምሕሳብኩም ሓጎሰይ መልኡ። ሓንቲ እኳ ንርእሰይ ትዓመኒ ብምባል ወይስ ንውዳሴ ከንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻዩ ድማ እምበር፣ ነፍሲ ወከፍ ንርእሱ ዝሕሾ ኣይጠምት። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃሉ። ንሱ ብመልክዕ ኣምላኽ ክነሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ። ሃሌሉያ። እስኪ ኣሕዋተይ፣ ሓንቲ ደቂቕ ዋላ እንተኾነት ምስ ርእስኹም ኪዳን እተዉ። መንፈስ ቅዱስ ኣብ ልብኹም ክዛረበኩም ዕድል ሃቦ። ጎይታ ንመን ኮን ኢኻ ሪስቶር ክትገብሮ ዕድል ትህበኒ? ደግፈኒ እባ ከይደ ምሕረት ክገብር። ደግፈኒ እባ ከም ብሓድሽ ክጅምር። ብቴሌፎን ዝርከብ እንተ ደኣ ኮይኑ ብቴሌፎን ክረኽቦ፣ ብኣካል ዝርከብ እንተ ደኣ ኮይኑ ብኣካል ክረኽቦ። ከም ብሓድሽ ክጅምር ጎይታ ደግፈኒ። Help me, God. Help me, God. ሃሌሉያ። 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 ኣሜን፣ ኣሜን። ዘይፈርህ መን እዩ? ንሱ ዘይሓድግ፣ ዝተክኽ፣ ዝንብኮ፣ ካብ ዝወደቕካዮ ዘተንስእ፣ ኣብ ዝተረሳዕካዮ ዘዘክር፣ ካብ ዓሚቕ ናብ በሪኽ ዘደይብ ኣምላኽ፣ ካብ ኣቦ ካብ ኣደ ኣዝዩ ዝምረጽ፣ ናይ ውሽጥና መጉዳእቲ ኩሉ ዝፈልጥ፣ ምኽንያትና ዝርዳእ፣ ንኹሉ እንትናና ዝፈልጥ ኣምላኽ፣ ኩሉ ኣብ ኢዱ ዝጸረ፣ ዝኽእል፣ ዝልውጥ፣ ዝቕይር፣ ካልእ ሰብ ዝነብር ኣምላኽ። ኦ ሃሌሉያ። ብሽምካ ዝፈልጠካ ንሱ ከምኡ ክትከውን ካልእ እቲ ኩሉ ንዕኡ ክትመስል፣ ኣርኣያኡ ክትሕዝ፣ ከምቲ ንሱ ዝምሕር ንስኻ ክትምሕር፣ ከምቲ ንሱ መጺኡ ኢምፕረስ ዝገብረካ፣ ዝቕበለካ፣ ዘፍቅረካ ዘሎ፣ ከምኡ ኸዓ ንስኻ ንሓውኻ ክትከይድ፣ ጽርግያ ክትሳገር፣ ኤክስትራ ማይል ክትከይድ፣ ከተተንስኦ፣ ክትሓቕፎ እግዚኣብሔር ይጽበየካ። ነዚ ንኽትገብር ኣብ ውሽጥኻ ጸጋ ኣሎ፣ ሓይሊ ኣሎ፣ ክእለት ኣሎ። እግዚኣብሔር ብክርስቶስ የሱስ ኩሉ ዝዓይነቱ በረኸት ኣብ ውሽጥና ኣቐሚጡ ኣሎ። ንምእዛዙ ሕራይ እንተኢልና፣ ካብ ሎሚ ኩሉ ክንገብር ንኽእል ኢና። ስታንድ ኣፕ፣ ንተንስእ፣ ርእስና ነቐምጥ፣ ንኽሓድ፣ ንሓውና ኣብ ገዛእ ርእስና ብገጽና ንርኣዮ፣ እሚ ንርኣዮ፣ ንቑጸሮ ንርኣዮ። ሃሌሉያ። እስኪ ነናህና ሪስፖንሲቢሊቲ ንሓዝ። እግዚኣብሔር ብሽምኩም ይፈልጠኩም፣ ኩልኹም ተዘሪብኩም። እግዚኣብሔር ድማ ክሓተኩም፣ ካብዚኣ ምስ መጻእኩም ንዕኡ ክትገብሩ እግዚኣብሔር ይርዳእኩም። እግዚኣብሔር ይርዳእኒ። እግዚኣብሔር ንዓይ ይርዳእኒ፣ ንዮሴፍ ይርዳእኒ። ሃሌሉያ። ጎይታ ተመስገን። ንስኻ ኣምላኽና ስለ ዝኾንካ ተመስገን። ከም ዘለናዮ ናባኻ መጺእና ኣለና። ተናጢሕካ እንደገና ክትዕርየና ስለ ዝፈተኻ ተመስገን። ንጠቅም ሰብ ጌርካ ተቑመና ዘለኻ ኣምላኽ ኢኻ እሞ ተመስገን። ካብ ዝነበርናዮ ንላዕሊ ሃኒጽካ፣ ኣዕሪኻ፣ ኣስተኻኺልካ፣ እንደገና ክንዓዪ፣ ንዓኻ ክንከውን፣ ክንተሓቋቆፍ ዝገበርካ ንስኻ ኢኻ እሞ ተመስገን። ክብሪ ኩሉ ንዓኻ ይኹን።